مزمور داويت معرف عسرتو شدشته وأملاخ بأخا أوكل ألخمو حلوني እግዚአብሔር ንስኻ ጎይታይ ኢኻ ብዘይ ንስኻስ ሰናይ የብለይን ኢለዮ ኣብ ምድሪ ዘለው ቅዱሳን ንሳቶም ክቡራን እዮም ባህገይ ኩሉ ኣባታቶም እዩ ዘሎ በልኩ ጻዕርቶም ናብ ካልኦት ዝጎዩ ክበዝሕ እዩ ናይ ደም መስዋዕቲ መስቲኦም ኣይክስውኡን ንስሞም ከዓ ብኸናፍረይ ኣይከውስአን እየ እግዚአብሔርሲ ክፍለይ ርስተይን ጽዋኤን እዩ ነቲ ብዕፃ ዝበጽሓኒ እተጽንዖ ንስኻ ኢኻ ኣባህ ዘብል ቦታ ዕፃ በጺሑኒ እረ ጽቡቕ ርእስቲ መጺኡኒ ነዚ ዝምዕደኒ እግዚአብሔር እባርኾ ኣለኹ ብለይቲ እኳ ኮላሊተይ ይምህራኒ እየን ንእግዚአብሔር ኩሉ ጊዜ ኣብ ቅድመይ ገይረዮ ብየማነይ ስለ ዝኾነ ኣይክናወፅን እየ ንነፍሰይ ኣብ ሲኦል ኣይተሓድጋን ቅዱሳንካውን ጥፍኣት ክርኢ ኣይትፈቅድን ኢኻ እሞ ስለዚ ልበይ እሕጎስ ክብረይ እልል ይብል ስጋይውን ኣብ ጽኑዕ ክሓድር እዩ ንመገዲ ህይወት ትሕብረኒ ኣብ ቅድሚ ገጽካ ናይ ሓጎስ ጽጋብ ኣብ የማናይካውን ንዘለዓለም ብጽና ኣሎ መዝሙረ ዳዊት ምዕራፍ 17 እግዚአብሔር ንጽድቀይ ስምዓዮ ናብ ጥርዓነይ ኣቕልብ ናብቲ ካብ ከንፈር ጥበራ ዘይመጸ ጸሎተይ እዝንኻ ምለስ ፍትሐይ ካብ ገጽካ ይውፃእ ኣዒንትኻ ንቕንዕና ይርእያ ንልበይ ተዓዚብካዮ ብለይቲ በጺሕካዮ መርሚርካንስ ገለ እኳ ኣይረኸብካን ካብ ኣፈይ ክፍኣት ከይወፅእ ምኽረይ ቆሪፀ እየ ብዛዕባ ግብርታት ሰብሲ ንቓል ከናፍርካ ብምእዛዝ ካብ መገድታት ዓመፅቲ ተዓቂበ ስጉምተይ ኣብ ኣሰርካ ይጽናዕ ኣእጋረይ ሰንከልከል ኣይበላን ኣምላኽ ትመልሰለይ ኢኻ እሞ እጽዋዓካ እዝንኻ ናባይ ኣድንን ንዘረባይ ጽንበሎ ነቶም ካብ ተጻረርቶም ኣባኻ ዘዕቆቡ ንስኻ ብየማናይ ኢድካ እተናግፎም እቲ ዘደንቕ ሳህልኻ ኣርእዮም ካብቶም ጉድኣተይ ዝደልዩ ረሲኣን ካብቶም ዝኸቡኒ ጸላእተይሲ ከም መርዓት ዓይኒ ጌርካ ዓቀብካኒ ኣብ ጽላል ኣኽናፍካ ሰውረኒ ንልቦም ብስብሒ ይዓጽዎ ብኣፎም ትዕቢት ይዛረቡ ኣለዉ ኣስኣሰርና ስዒቦም ሕጂ ይኸቡና ናብ ምድሪ ኸውድቑና ኣዒንቶም የፍጥጡ ኣለዉ ነቲ ክሰላልዕ ዝምነ ኣንበሳ ነቲ ኣብ ሕቡእ ዘድቢ ሽደን ኣንበሳ ይመስል እግዚአብሔር ተለዓል ግጠመሉ ኣውድቆ ንነፍሰይ ካብ ረሲእ ብሴፍካ ኣናግፋ እግዚአብሔር ካብ እዛ ዓለም እዚኣ ግዲኦም ኣብዛ ህይወት እዚኣ ዝኾኑ ከብዶም ብመዝገብካ እትመልእ ውልዶም ዝበዝሓሎም ተረፎም ከዓ ንህፃውንቶም ዝሓድኩ ሰባት ብኢድካ ኣድሕነኒ ኣነ ግና ንገጽካ ብጽድቂ ክሪኦ ምስ ነቓሕኩ ብትርኢትካ ክጸግብ እየ መዝሙረ ዳዊት ምዕራፍ 18 እግዚአብሔር ሓይለይ ኣፍቀረካ እየ እግዚአብሔር ሲ ከውሐይ ዕርደይ መናገፊየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ ልዕል ዝበለ ኸውሐይ እዩ ናብቲ ሞስ ዝግብኦ እግዚአብሔር ተማህለልኩ እሞ ካብ ጸላእተይ ደሓንኩ ማእሰር ሞት ከቢቡኒ ወሓይስ ብልያል ከዓ ሸቢሩኒ ማእስር ሲኦል ከቢቡኒ መፈንጥራታት ሞት በጺሑኒ ነይሩ ብጸበባይ ናብ እግዚአብሔር ተማህለልኩ ናብ ኣምላኸይ ኣእወኹ ንድምፀይ ካብ መቕደሱ ሰምዖ ኣውያተይውን ናብ ቅድሚኡ ኣብ ኣእዛኑ በጽሐ ሽዑ ምድሪ ተናወፀት ራዕራዕ ድማ በለት መሰረታት ኣኽራን ከዓ ኣንደቕደቑ ንሱ ገይሩ እዩ እሞ ኣንቀጥቀጡ
ካብ ኣፍንጫኡ ትኪ ፈለል በለ ካብ ኣፉ ከዓ ሙኽ ዝብል ሓዊ ወፀ ጓህሪ ካብኡ መፀ ኣብ ትሕቲ ኣጋሩ ብርቱዕ ጣቓ ነበረ እሞ ንሰማያት ለጠቕ ኣቢሉ ወረደ ኣብ ኪሩቤል ተቐሚጡ በረረ ቀልጢፉ ብኣኽናፉ ንፋስ ሸበበ ንሱ ጸልማት ንመሰወሪኡ ጸልማት ማያት ብርቱዕ ደበናታት ካድንኳኑ ኣብ ዙርያኡ ገበሮ ብንጸብራቕ ገጹ ደንበታቱን በረድን ጓህሪ ሓውን ሓለፈ እግዚኣብሔር ድማ ኣብ ሰማይ ኣንጐድጐደ እቲ ልዑል ብበረድን ባጓህርን ሓዊ ድምፁ ኣስምዐ ፍላጻታቱ ወርዊሩ ፋሕ ኣበሎም መባርቕ ኣብዝሒው ኣህደሞም ብተግሳጽካ ዎ እግዚኣብሔር ብእስትንፋስ ኣፍንጫኻ መዓሙቕ ማያት ተራእዩ እሞ መሰረታት ዓለም ተቐልዐ ካብ ላዕሊ ልኢኹ ሓዘኒ ስሒቡ ካብ ብርቱዕ ማያት ኣውፅአኒ እቲ ብርቱዕ ጸላእየይን እቶም ዝጸልኡንን ሓይሎሙኒ ነበሩ እሞ ካብኦም ኣናገፈኒ ብመዓልቲ መከራይ ሓደጋ ወደቑኒ እግዚኣብሔር ግና ደጋፊየይ ኮነ ንሱ ናብ ገፊሕ ቦታ ኣውፅአኒ ብሂጉኒ እዩ እሞ ኣናገፈኒ ንመገድታት እግዚኣብሔር ሓልወየን ብረሲእነት ካብ ኣምላኸይ ኣይረሓቕኩን ንኹሉ ሕጋጋቱ ኣብ ቅድመይ ሒዘዮ እየ ንስርዓታቱ ድማ ካባይ ኣይፈለኽዎን እሞ እግዚኣብሔር ብመጠን ጽድቀይ ክሒሱኒ ከም መጠን ንጽህና ኣዳወይ ፈድዩኒ እዩ ምስኡ ከዓ ፍጹም ነይረ ካብ ሓጢኣተይ እውን ተሓልየ ስለዚ እግዚኣብሔር ብመጠን ጽድቀይ ብመጠን እቲ ኣብ ቅድሚ ኣዒንቱ ዝኾነ ንጽህና ኣዳወይ ፈደየኒ ንስኻ ነቲ ዝስቀ ሰብ ተልሕኖ ንዕቡያት ኣዒንቲ ግና ለጠቕ ተብለኒ ኢኻ እሞ ምስቲ ሄርሲ ሄር ምስቲ ቅኑዕውን ቅኑዕ ኢኻ ምስቲ ንጹህሲ ንጹህ ምስቲ ጠዋይ ድማ ጠዋይ ኢኻ ንመብራህተይ ተድምቆ ኢኻ እሞ እግዚኣብሔር ኣምላኸይ ንጸልማተይ የብርሆ እዩ በኣኻ ንሰራዊት እጥሕሶ እየ እሞ ብኣምላኸይ እውን ንቐጽሪ ዘሎ መገዲ ኣምላኽሲ ፍጽምቲ እያ ቃል እግዚኣብሔር እንተኾልዐ እዩ ነቶም ብኡ ዝውከሉ ዘበሉ ዋልታኦም እዩ ብዘይ እግዚኣብሔር እሞ መን እዩ ኣምላኽ ብዘይ ኣምላኽናኸ መን እዩ ኸውሒ እቲ ሓይሊ ዘዕጥቐኒ ንመገደይ ከዓ ዘቐንዕ ኣምላኽ ንሱ ነእጋረይ ከም ናይ እራብ ዝገብረን ኣብቲ በሪኽ ቦታይ ዘቑመኒ ንሱ ነእዳወይ ውግእ ንቐላጽመይ ድማ ምግታእ ቀስቲ ኣስራዚ ዘልመደን እዩ ዋልታ መድሓንካ ድማ ሂብካኒ የማነይቲ ኢድካ እውን ደጊፋትኒ ሕያውነትካ ድማ ዓብይ ገይሩኒ ኣገረይ ከይሰናኸላስ ንመገደይ ኣብ ትሕቲ ስጉምታተይ ተርሕባ ኢኻ ንጸላእተይ ሰጒገዮም ኣርኪበዮምን ከየጥፋእክዎም ከዓ ኣይተመለስኩን ወቂዕዮምሲ ክትንስኡ ኣይተኻእሎምን ኣብ ትሕቲ ኣእጋረይ ወዲቖም ንውግእሲ ሓይሊ ኣዕጢዕካኒ ንትቃወምተይ ኣብ ትሕተይ ኣድኒንካዮም ዝባን ጸላእተይ ከዓ ሂብካኒ ንዝጸልኡን እውን ኣጥፊአዮም ኣቕዮም ዘድሕኖም ኣይነበረን ናብ እግዚኣብሔር ኣቕዮም ኣይመለሰሎምን ከምቲ ንንፋስ ዝውፈ ሓመድ ደቂሰዮም ከምቲ ጭቃ መገዲ ኮስቲረዮም ካብ ክርክር ህዝቢ ኣናጊፍካኒ ርእሲ ኣህዛብ ጌርካኒ ዘይፈለጥክዎ ህዝቢ ተገዚኡኒ ብምስማዕ እዝኒ ጥራይ ተኣዚዞምኒ ደቂ መጻተኛታት መስሊቶምለይ ደቂ መጻተኛታት ጸምልዮም እናንቀጥቀጡ ከዓ ከውሎም ወፂኦም እግዚኣብሔር ሕያው እዩ ከውሐይ ብሩኽ ይኹን ኣምላኽ መድሓነይ ልዕል ይበል እቲ ሕነ ዝፈድየለይ ንህዛብ እውን ዘግዝኣለይ ካብ ጸላእተይ ከውዕለንስ ኣምላኽ እዩ እወ ኣብ ልዕሊ ተጻረርተይ ልዕል እተብለኒ ካብ ዓመፀኛ ሰብ እትበልሃኒ ንስኻ ኢኻ ስለዚ ዎ እግዚኣብሔር ኣብ ማእከል ኣህዛብ ከመስግነካ
ንስምካውን ክዝምረሉ እየ ዓብዪ ድሕነት ንንጉስ ክገብረሉ ንቕቡእ ንዳዊት ንዘርኡ ከዓ ንዘለዓለም ምሕረት ይገብረሎም። መዝሙረ ዳዊት ምዕራፍ 19 ሰማያት ክብሪ ኣምላኽ የዘንትው ጠፈር ከዓ ግብሪ ኣዳው የውርዩ ሓንቲ መዓልቲ ነታ ሓንቲ ትዛንያ ሓንቲ ለይቲ ድማ ነታ ሓንቲስ ፍልጠት ትሕልፈላ ዘረባ የልቦን ምዝርራብ የልቦን ድምፁ እውን ኣይስማዕን እዩ ገመዶም ናብ ኩላ ምድሪ ቃላቶም ድማ ክሳዕ ወሰን ዓለም ይወፅእ ኣሎ ንፀሓይ ከዓ ድንኳን ተኸለሎም ንሳ ከም መርዓዊ ካብ ሕልፍኝ ትወፅእ ከም ጅግና ከዓ ንምጉያይ መገዲ ትሕጎስ ኣላ ምውፃእ ካብ ወሰን ሰማይ እዩ ምዝዋራ ድማ ክሳዕ ወሰን እዩ ካብ ረስና ክኸውል ከዓ የልቦን ሕጊ እግዚኣብሔር ፍጹም እዩ ንነፍሲ ይመልሰላ ምስክር እግዚኣብሔር እሙን እዩ ንገርሂ የጥብቦ ስርዓት እግዚኣብሔር ቅኑዕ እዩ ንልቢ ይሕጉሶ ትእዛዛት እግዚኣብሔር ንጹህ እዩ ንዒንቲ የብርሃን ፍርሃት እግዚአብሔር ንጹህ እዩ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ብዘለውን ጻድቕ እዩ ካብ ወርቂ ረኻብ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር ረኻብ መዓር ወለላ ዝጥዕም እዩ ባርያኻውን ብኡ ተማሂሩ ብምሕላው ዓብዪ ካሕሳ ኣሎ ንጌጋታቱ ዝፈልጥ መን እዩ ካብቲ እተሰወረኒ ኣንጸሃኒ ንባርያኻ ካብ ትንቢት ሓልዎ ኣብ ልዕለይ ከይስልጥን እውን ዕገቶ ሽዑ ምሉእ ክኸውን ካብ ዓብዪ ኣበሳ ከዓ ክነጽህ እየ ዎ እግዚኣብሔር ከውሐይን መድሓንየይን ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን መዝሙረ ዳዊት ምዕራፍ 20 እግዚአብሔር ብመዓልቲ ፀበባ ይስማዓካ ስም ኣምላኽ ያዕቆብ ልዕል የብልካ ካብ መቕደስ ረድኤት ይስደለልካ ካብ ጽዮን ከዓ ይደግፍካ ንመስዋዕቲ ብልዕኻ ዘበለ ይዘክሮ ንመስዋዕቲ ምሕራርካ እውን ይቀበሎ ነቲ ልብኻ ዝምነዮ ይሃብካ ንምኽርኻ ዘበለ እውን ይፈጽሞ ብምንጋፍካ እልል ንብል ንሰንደቕ ዕላምኡ ብስም ኣምላኽና ንልዕሎ ንቕቡእ እግዚኣብሔር ከም ዘድሕኖ ሕጂ ፈለጥኩ ብናይ እታ የማነይቲ ሓይሊ ምድሓን ካብ ቅድስቲ ሰማዩ ክመልሰሉ እዩ ገሊኣቶም ብሰረገላታት ገሊኣቶም እውን በፍራስ ይእመኑ ንሕና ግና ንስም እግዚኣብሔር ኣምላኽና ክንዝክሮ ኢና ንሳቶም ደኒኖም ወዲቖም ንሕና ግና ደልዲልና ንቐውም ዎ እግዚኣብሔር ንንጉስ ኣድሕኖ በታ እንጠርዓላ መዓልቲ ይስማዓና